ክቡራት ተዓዘብቲ፣ መደብ ሳይዳ እንሀት ትጅምር። ኣብ ኣዳራሽ ሃኮሰ ኢና ዘለና። ቀዳመይቲ ዕድምተይ ወይዘሮ ጸጋ ጋይም እያ። ጸጋ ብ1975 እያ ተሰሊፋ። ንክልተ ዓመት ኣብ ቅድመ ግንባር ኣብ ተዋጋኢ ሰራዊት ድሕሪ ምጽናሕ፣ ኣብ ቤት ትምህርቲ ሰውራ ከም መምህር፣ ከም ዳይሬክተር፣ ከም ሓላፊት ናይ ዞባ ኣብ ትምህርቲ ኮይና ኣገልጊላ። ድሕሪ ናጽነት ካብ 98 ኣብ ሃማደኤ ኮይና ተገልግል ከም ዘላ ብዙሓት ትፈልጥዎ ትኾኑ። ናይ ሎሚ ኣርእስትና ብዛዕባ ጾታዊ ማዕርነት ደቂ ተባዕትዮን ደቂ ኣንስትዮን እያ ኣስተምህሮ ክትህብ። ብዛዕባ እዚ ኣርእስቲ እዚ ኣብ ዩኒቨርሲቲ ካናዳ ካብ ዘሎ ብምልእኣኽ ማስተርስ ዲግሪ ኣለዋ። የቐንየልና፣ የቐንየለይ ጸጋ። ኣመለኻኽታና መታን ክሰፍሕ፣ ማዕርነት ደቂ ኣንስትዮን ደቂ ተባዕትዮን ብኸመይ ትገልጽዮ? ሕቶ ማዕርነት ሓደ ሰፊሕ ሕቶ፣ ንምሉእ ሕብረተሰብ ዝምልከት ጉዳይ እዩ። ደቂ ሰባት ኩልና ሓደ ካብ ሓደ ብፍሉይነት ፍልልያት ኣለና። ካብ ወዲ ናብ ወዲ፣ ካብ ጓል ናብ ጓል፣ ኩልና ፍልልያት ኣለና። ብእኩብ ክንመጽእ ከለና ኸኣ ከምኡ ኣብ ሓደ ከባቢ ዝነብሩ ህዝብን ምስ ካልእ ከባቢ ዝነብሩ ህዝብን ፍልልያት ኣለዎም። ሰባት ብብሄራዊ ኣቃውምኦም፣ ኣብ ባህሎም፣ ኣብ ልምዶም፣ ኣብ ኣካይድኦም ፍልልያት ኣለዎም። ሰባት ብጂኦግራፊያዊ ኣቀማምጥኦም ፍልልያት ኣለዎም። ኣብ ከበሳታት ዝቕመጡ፣ ኣብ ቆላታት ዝቕመጡ፣ እዚ ፍልልያት ክህልዎም ይኽእል እዩ። ኣብ ከተማ ዝነብር ህዝቢ፣ ኣብ ገጠር ዝነብር ህዝቢ ፍልልያት ኣለዎ። ስለዚ ኣብ ሓደ ሕብረተሰብ ንርከብ ሰባት ብዝተፈላለየ መገዲ፣ ብጥርኑፍን ብእኩብን ብውልቅን ኩልና ምስ ፍልልያትና ኢና ንነብር። ሓደ ካብኡ ሕጂ እዚ ናይ ደቂ ኣንስትዮን ናይ ደቂ ተባዕትዮን ሕቶ ይኸውን ማለት እዩ። ደቂ ኣንስትዮን ደቂ ተባዕትዮን እውን ከምኡ ፍልልያት ኣለና ማለት እዩ። ንኹሎም እዞም ፍልልያት እዚኣቶም ኣብ ሕቶ ማዕርነት ክንመጽእ ከለና ግን ሓንቲ ነገር እያ ንኹሉ ትጠምሮ፣ ሓንቲ ሕቶ ክትምለሽ ክትክእል ኣለዋ። ንኣብነት ኣብ ሓንቲ ሃገር ዝነብሩ ህዝቢ ምስ ዝኹሉ ፍልልያቶም ብሓንሳብ ይነብሩ። እቲ ናይቲ ሃገር ጸጋታት ከኣ ንነፍሲ ወከፎም ብማዕረ ይምልከቶም። እቲ ኣብቲ ሃገር ዘሎ ጸጋታት ብማዕረ ዶ ይጥቀሙሉ ኣለዉ? ብማዕረ ናይ ምጥቃም ዕድል ኣለዎም ዶ ዝብል ሕቶ ንኹሎም ማዕረ ትገብሮም። ሕቶ ማዕርነት ኣብዚ እዩ ክመጽእ ዘለዎ፣ ኣብዚ እዩ ከዓ እቲ ዝለዓል ማለት እዩ። እቲ ዕድላት ኩሎም እንድሕር ዝረኽብዎ ኮይኖም እቲ ማዕርነት ኣሎ። እቲ ዕድላት እንድሕር ኩሎም ዘይረኽብዎ ኮይኖም ምስ ፍልልያቶም ከዓኒ እቲ ፍልልይ ኣሎ ማለት እዩ። ስለዚ እቲ ሕቶ ማዕርነት ኣብዚ እዩ ክዝረበሉ ዝግባእ። ቀደም ኣብ ሜዳ ክንቃለስ ከለናሲ መጀመርያ ዝኾነ ተጋዳላይ ንታዕሊም ክኸይድ ከሎ ቀዳመይቲ ዝመሃራ እንታይ እያ? ናጽነትን ሓርነትን። ንሕና ንናጽነት መግዛእቲ ከነውጽእ ኢና ንቃለስ ዘለና። ኖ፣ ህዝባዊ ግንባር ከኣ ኖ። እሳ ጥራሕ ኣይኮነትን፣ ብድሕሪኣ ከኣ ካልእ ቃልሲ ኣሎ። እዚ ኩሉ ፍልልያት ኣለዎ፣ ዝተፈላለየ ጠንቅታት ዘለዎ። ነዚ ኩሉ ፍልልያት ከነመዓራሪ ከኣኒ ኮላይ ንሓርነት ኢና ንቃለስ እናበለ እዩ ምሂሩና። ካብቲ ግዜ እቲ ዝጀመርናዮ ቃልሲ እዩ ከኣ ሕጂ ንቕጽሎን ንጓዓዞን ዘለና ማለት እዩ። ሕራይ ጸጋ፣ ምስ ዝበጺሕናዮ ዘለና ደረጃ፣ ኣረኣእያ ሕብረተሰብና ኣብ ሕቶ ጀንደር ከመይ ኣሎ ትብል ብወገንኪ? ብክልተ ደረጃ ምኸፈልክዎ። በቲ መንግስቲ ዘሎ ደረጃን በቲ ህዝቢ ዘሎ ደረጃን። ኦፍ ኮርስ ኩሉ እቲ መንግስትን ህዝብን ሓደ እዩ፣ ግን ኣብቲ ዘካይድዎ ንጥፈታት ክንሪኦ ንኽእል ማለት እዩ። ብወገን መንግስቲ እንድሕር ርኢና፣ ነዚ ከምቲ ዓንተቦይ ዝጠቐስክዎ እቲ ሕቶ ናይ ፍልልያት ናይ ምጽባብን እቲ ምምዕርራይን ዝበሃል ሕቶ ካብ ግዜ ብረታዊ ቃልስና ዝጀመረ ጉዕዞ እዩ። ከም መቐጸልታ ድሕሪ ናጽነት እቲ መንግስቲ ነዚ ከመቻችእ ዝኽእል ፖሊሲታት ኣብ ማክሮ ፖሊሲ ብንጹር ኣቐሚጥዎ ኣሎ። ነዚ ዝምልከት ኣብ ዝተፈላለየ ፖሊሲታት፣ ኣዋጃት ብንጹር ኣቐሚጥዎ ኣሎ። ንኣብነት ኣዋጅ ናይ መሬት እንድሕር መጺና ንክልቲኡ ጾታታት ብማዕረ መሬት ክውንኑ ከም ዘለዎም እዩ ዝገብር። ኣዋጅ ናይ ክሽቦ እንድሕር መጺና እዚ ጎዳኢ ልምዲ እዚ ንደቂ ኣንስትዮ ዝሃሲ ስለ ዝኾነ ክዕገት ከም ዘለዎ እዩ ዝሕብረና። ናይ ሃገራዊ ቻርተር ንገዛእ ርእሱ እውን ናይ ሕቶ ደቂ ኣንስትዮ ኣብኡ ብንጹር ኣቐሚጥዎ ኣሎ። ሲቪላዊ ሕጊ እንድሕር ርኢና ንመሰል ደቂ ኣንስትዮ ብግቡእ እዩ ዘርእየና። ስለዚ ነቲ ጉዕዞ ንማዕርነት ንጓዓዞ ጉዕዞ እቲ መንግስቲ ንዕኡ ከመቻችእ ዝኽእል ፖሊሲታትን ኣዋጃትን ኣውፂኡ ክሳይ ገይርዎ ኣሎ ማለት እዩ። ጥጡሕ ባይታሲ ገይሩ ኣሎ ማለት እዩ። ብወገን ህዝቢ ክንመፅእ እንከለና፣ ከምቲ ኣቐዲምና ክንብሎ ዝፀናሕና እንድዩ፣ እቲ ናይ ጀንደር ሕቶ እንድዩ፣ ካብ ወለዶ ናብ ወለዶ ክመሓላለፍ ዝፀንሐ ዝተፈላለየ ድሑር ኣተሓሳስባታት፣ ልምድታት፣ ኣረኣእያታት ኣብ ሕቶ ደቂ ኣንስትዮ ኣመለኻኽታ፣ እዚ ኣብ ናይ ነፍሲ ወከፍና ከከዕድመና ሰሪፁ ዘሎ ኣብ ሓንጎልና ስለ ዝኾነ፣ እዚ ከዓኒ ኣብ ሓፂር ግዜ ክትቅይሮ ኣፀጋሚ ስለ ዝኾነ፣ ኣብ ጉዕዞ ግን ብዙሕ ለውጥታት ነምፅእ ከም ዘለና እዚ ርኡይ እዩ። ምናልባት ከመይ ኣሎ እንድሕር ክትብል ኮይንካሲ፣ ምናልባት ብግዜ ክትርእዮ ከለኻ እቲ ፍልልይ ክረኣየካ ይኽእል ይኸውን። ጉዕዞ ንማዕርነት ደቂ ኣንስትዮ ሲ ከምቲ ኣብ ሓፂር ግዜ ዘይኮነሲ ኣብ ነዊሕ ጉዕዞ ዝኸይድ እንድዩ። ቅድሚ 30፣ 20 ዓመት ሲ ከመይ ነይሩ፣ ሕጂ ኸ ከመይ ኣሎ እናበልና ገለገለ ኣብ ቅድሚ ዓይንና ንሪኦም እንድሕር ኣስተብሂልና ሲ ክትሪኦ ትኽእል ኢኻ። ቅድሚ 30 ዓመት ሲ ኣብ ኤርትራ ዶዘር ትዝውር ጓል ኣንስተይቲ ነይራ ዶ እንድሕር ኢልካስ ኣይነበረትን እዩ መልስና መስለኒ ናይ ኩልና። ሓንቲ ጓል ኣንስተይቲ ካብ ገዝኣ ወፂኣ ታክሲስታ ኮይና ገንዘብ ማእሪራ ስድራ ቤታ ትኣሊ ነይራ ዶ ቅድሚ 20፣ 30 ዓመት እንድሕር ኢልካስ ህልዋን። ሕጂ ግን ንርኢ ኣለና። ኣውቲስታ ናይ ኣውቶቡስ ኮይና ኣብ ከተማ ህዝቢ ተመላልሲ ነይራ ዶ ቅድሚ 20፣ 30 ዓመት እንድሕር ኢልካሲ ኣይነበረትን። ሕጂ ግን ንርኢ ኣለና፣ ዋላ ውሑዳት ይኹና። መካኒክ ነይረን ዶ ቅድሚ 20 ዓመት ኢልካስ ኣይነበራን። ሕጂ ግን ብዙሓት ንርኢ ኣለና። ኢንጂነራት ነይረን ዶ ኣይነበራን። ሕጂ ግን ንርኢ ኣለና። እዚ ሕጂ ኣብ ቅድሚ ዓይንና ንሪኦ እዩ። ለውጢ ኣሎ፣ ግን ክዕቀን ክኽእል ኣለዎ። ክንደይ ካብ ክንደይ፣ ክንደይ ካብ ክንደይ፣ ክንደይ መካኒክ እየን ዘለዋና ካብ ክንደይ? ብዛዕባ ፍርቂ ሕብረተሰብ ኢና ንሓስብ ዘለና። ክንደይ ሄቪ ማሽነሪ ክስታይ ዝገብራ፣ ዝዝውራ፣ ዝኣልያ፣ ኢንጂነርታት ኮይነን ዘቕይሳ፣ ክንደይ ካብ ክንደይ ኣለዋና? እዚ ብግቡእ ክዕቀን ክኽእል ኣለዎ። እዚ ክንዕቅን እንተዘይክኢልና ኣበይ በፂሕናን ናበይ ገፅና ነብል ኣለናን ከመይ ከ ክንቅፅል ኣለናን ክንኣልዮ ኣዝዩ ኣፀጋሚ እዩ ዝኸውን ማለት እዩ። ስለዚ ኣብ ገለገለ ግን ክንጠቅስ ንኽእል ኢና። እቲ ክንደይ ዝብል ሕቶ፣ ንኣብነት ኣብ ሚኒስትሪ ጥዕና ብዛዕባ ሞት ኣደነት ሓደ ካብቲ ሕቶ ደቂ ኣንስትዮ እዩ። ሞት ኣደነት ማለት ብሰንኪ ሕርስን ጥንስን ትመውት ኣደ ማለት እዩ። እቲ ካልእ ሕማማት ገለመለ ዘይኮነ፣ ሞት ኣደነት ክንብል ከለና ብሰንኪ ሕርስን ጥንስን ትመውት ኣደ ማለት እዩ። ኣብዚ ክንርኢ ከለና ኣብ 1990፣ 1590 ደቂ ኣንስትዮ ብሰንኪ ሕርስን ጥንስን ካብ 100,000 ይሞታ ነይረን። ኣብ 2014፣ ናይ ሚኒስትሪ ጥዕና ዳታ ካብኡ እየ ወሲደዮ ዘለኹ፣ ከዓ ናብ 380 ወሪዱ ማለት እዩ። እዚ ኣዝዩ ዓብዪ ለውጢ ንገብር ከም ዘለና ክርአ ክእል እዩ። ሕጂ ኣብቲ ህዝቢ ኢኻ ትሪኦ ስለምንታይ ለውጢ ገይሩ። ኣብ ርእሲ እቲ ፃዕሪ ናይቲ ሚኒስትሪ ጥዕና ህዝቢ እተን ደቂ ኣንስትዮ ኣብ ሆስፒታል ክሓርሳ ከም ዘለወን ይገብራ ኣለዋ ማለት እዩ። እቶም ሰብኡት እውን ክወስድወን የፍቅዱለን ኣለዉ ማለት እዩ። ንሳተን እውን ንሕና እውን ኣብ ሕክምና ንሓርስ እብላ ኣለዋ ማለት እዩ። እዚ እቲ ንቕሓት እቲ ለውጢ ከርእየና ይኽእል ማለት እዩ። እዚ ከዓኒ ኣብቲ ናይ ሚሌኒየም ዴቨሎፕመንት ጎልስ ከዓ ምስ ከባቢና ብምንፃር ዓብዪ ሽም ዝረኸብናሉ እዩ። ስለዚ እዚ ኣብዚ ዓብዪ ለውጢ ከም ዘሎ ክንርኢ ንኽእል ማለት እዩ። ዋላ ኣብ ትምህርቲ እውን ከምኡ ክንርኢ ንኽእል ማለት እዩ። ኣብ ኮሌጃት ኣብ 90ታት ኣብ 10 ፐርሰንት ክሳብ 19 ፐርሰንት እየን ነይረን ክሳብ 99። ኣብዚ ግዜ እዚ 37 ፐርሰንት ደቂ ኣንስትዮ ኣብ ኮሌጃት ከም ዘለዋ ዓመታዊ ጸብጻብ ናይ ኮሌጃት ይሕብር ማለት እዩ። ስለዚ እቲ ለውጥታት ሲ ብከምዚ ክንሪኦ ንኽእል ኢና። ግን እታ ቀንዲ ነገር እታ ኣሃዛዊ መግለጺ ኣዝያ ኣገዳሲት እያ። ነፍሲ ወከፍና ኣብ ዘለናዮ ለውጢ ኣምጺና ዶ የለናን ክንርኢ እንድሕር ኮይና፣ ዋላ እቶም ኣብ ናይ ሓላፍነት ቦታታት ዘለዉ ከማን ከመይ ንኸይድ ኣለና ክብሉ እንድሕር ኮይኖም፣ ኣምሂርና፣ ደቂ ኣንስትዮ ኣምሂርና፣ እዚ ጌርና፣ እዚ ጌርና ጥራሕ ዘይኮነ፣ ክንደይ ካብ ክንደይ ኣምሂርና፣ ክንደይ ካብ ክንደይ ኣብ ስልጣን ኣምጺና፣ ክንደይ ካብ ክንደይ ኣብ ኩሉ ስራሓት ኣዋፊርና፣ ክንደይ ካብ ክንደይ ካብ ኮሌጃት ተማሂረን ዝመጻና ኣብ ግቡእ ቦታአንን ስርሐንን ኣቐሚጥናየን፣ ብኸምዚ ዓቐን እናሰራዕናዮ ክንከይድ እንድሕር ክኢልና፣ ኣበይ ደረጃ በጺሕና ኣለና ብንጹር ከርእየና እዩ። ኩሉ መዳያዊ ተሳትፎ ክህልዋ ሓንቲ ጓል ኣንስተይቲ እንታይ ክመቻቸኣላ ኣለዎ? ከምኡ እንተዘይተገይሩ ኸ መን እዩ ዝጉዳእ? ንሳ ጥራሕ? ሓደ እቲ ፖሊሲታት ዝበልናዮ እንድዩ። እቲ ፖሊሲታት ኣዝዩ ኣዝዩ መሰረታዊ ነገር እዩ። ማለት ነዚ ሓደ ነገር ክትገብር ደሊኻሲ ኣብቲ ሕግኻ እንድሕር ደየሎ፣ ኣብቲ ፖሊሲታትካ እንድሕር ደየሎ፣ ኣብቲ መምርሒታትካ እንድሕር ደየሎ ክትግብሮ ኣይትኽእልን ኢኻ። ስለዚ እቲ ፖሊሲን ሕግታትን ምህላዉ ኣዝዩ ቀዳማይ ክመቻቻእ ዘለዎ እዩ። እዚ ኸኣ ተመቻቺኡልና ኣሎ ንብል ኣለና ማለት እዩ። ተወዲኡ ማለት ግን ኣይኮነን። ፖሊሲታት እውን በብግዚኡ ክመሓየሹ ዝግብኦም፣ እዚ ግዜ ክረኣዩን ክድህሰሱን ኣለዎም። ኣዋጃት እውን ከምኡ፣ መተግበሪ ሕጋጋት እውን ከምኡ። እዚ ብግቡእ እቲ ምምችቻእ ማለት ሲ እንድሕር ኣብቲ ሕጋጋት እውን ደየስተባሃልካሉ ዘይምቹእነት ዘለዎ እንድሕር ኣትዩ ጸኒሑ ክእለ ኣለዎ። ስለዚ ኣብ ገግዚኡ ኣፕዴት ክኸውን ኣለዎ ማለት እዩ። ካልእ እቲ መረዳእታ ናይቶም ደቂ ተባዕትዮ ከምቲ ዝበልኩ ኣዝዩ ኣገዳሲ እዩ። መረዳእታ ናይ ደቂ ተባዕትዮ ሲ ብሃገርን ብህዝብን እንድሕር ክንሓስብ ኮይና፣ ካብታ ገዛና ወፂና ኣስፊሕና እንድሕር ክንርኢ ጀሚርና፣ እቲ ኣብ ገዛና ዘሎ ናይ ወዲ፣ ናይ ጓል፣ ናይ ሰብኣይ፣ ናይ ሰበይቲ ቆይቋታት ኩሉ እዩ ዝተርፍ። ኣብታ ገዛ ነፅብባ ስለ ዘን ፅበት ናይ ኣመለኻኽታና፣ ፅበት ናይ ኣረኣእያና ጥራሕ እዩ ኩሉ ሽግር ዝፈጥር። ስለዚ ደቂ ኣንስትዮ ንሕናስ ክንደይ መስዋእቲ ከፊልና ዘምፃናዮ ሃገር ኢና ንዛረብ ዘለና። እዚ ሃገር እዚ እንተ ደኣኒ ኣብ ህንፀት ሃገር እንድሕር ኣለና ኮይና፣ ደቂ ኣንስትዮ ብዘይ ሙሉእ ተሳታፍነት ናተን ሃገር ክህነፅ ከም ዘይክእል ንኩልና ርዱእ እዩ። ሃገር ክሃንፃ እንድሕር ኮይነን ግን ኣበይ ኮይነን? ኣብ ገዛ ተዓፅየን? ሓንቲ ተማሂራ ከምቲ ዓንተወይ ትብልዮ ዝነበርኪ እንድሕር ተማሂራ ዩኒቨርሲቲ ደረጃ በፂሓ ግራጁዌት ገይራ ገለ መለ ቆልዓ ምስ ወለደት ኣብ ገዛ ምንቅስቃስ እንድሕር ትስእን ኮይና በየናይ ኣገባብ እያ እሞ እቲ ናይ ትምህርቲ ዕድል ረኺባቶ ኣላ? በየናይ ኣገባብ እያ እሞ ድሓር ነቲ ንነብሳን ንሃገራን ከተገልግል? ስለዚ ክመቻቻእ ዘለዎ ነገራት ኣሎ። ነፍሲ ወከፍ ሰብ፣ ነፍሲ ወከፍ ትካል እዩ ከዓ ክሓስበሉ ዘለዎ። እዚ ቆልዓኣ ሓላፍነት ናይ ናታ ጥራሕ ዘይኮነ ኮላይ ናይ ሰብኣያ እዩ። ኮላይ ናይ ሰብኣያ ጥራሕ ዘይኮነ ኮላይ ናይቲ ኮሚኒቲ፣ ኮላይ ናይቲ ኮሚኒቲ ጥራሕ ዘይኮነ ኮላይ ናይቲ ሃገር እዩ። ፅባሕ ንግሆ እዚ ዜጋ እዚ ጥዑይ ዜጋ ፈርዩ እኮ ኣበርክትኡ ንስድርኡ ጥራሕ ኣይኮነን፣ ኮላይ ነታ ሃገር እዩ። ስለዚ እቲ ሓላፍነት ናይ ኩሉ ምዃኑ ፈሊጥካ እዛ ሰብ እዚኣ ተማሂራ ኣላ፣ ኣብዚ ደረጃ እዚ በፂሓ ኣላ፣ እዚኣ ፀጊማታ ከመይ ጌርና ካብዚኣ ኣሊና ኣብታ ግቡእ ቦታኣ ከም ትኣቱን ከም ትሰርሕን ንገብራ። እዚ መዋዕሊ ህፃናት ሕጂ ዝሕሰብ ዘሎ እዚ ሕጂ ሓደ ካብቲ ፅቡቕ እዩ። ምናልባት ኣብቲ ብሃማደአ ኣብ ዝሓለፈ ሲምፖዚዩም ኣብ ዞባታትን ብሃገር ደረጃን ዝተገበረ ሓደ ካብቲ ዓበይቲ ዝተዘተየሉ ጉዳያትን ሕጂ ከዓ ናይ ግድን ክትግበር ኣለዎ ተባሂሉ ግብራዊ ስጉምትታት ንክውሰድ ዝድፍኣሉ ዘሎ እዩ። እዚ ሓደ ካብቲ ክመቻቻእ ዘለዎ ነገራት እዩ። እቲ ፖሊሲታት ከዓ ክብል እንድሕር ኮይኑ፣ ትግባሪኦም ክረጋገፅ እንድሕር ኮይኑ፣ እቲ ንቕሓት ወሳኒ እንድዩ። ኣብ ልዕሊኡ ከኣኒ ንዕኡ ዝከታተል ኣካል ሃማደአ ቆይሙ ስለ ዘሎ፣ ሃማደአ ሲ ካብ 79 ጀሚሩ ህዝባዊ ግንባር ነዚ ጉዳይ እዚ ክከታተል ኢሉ ኣቑምዎ። ድሕሪ ናጽነት ከኣ ቀጺሉ ክሳዕ ሕጂ ከም ዝቕጽልን ከም ዝኸይድን ገይሩ ማለት እዩ። ሃማደአ ከኣ እዚ ናይ ምክትታል ስራሕ ከኣ ኣለዎ ማለት እዩ። ብወገን መንግስቲ ከኣ ነቲ ዘውጽኦ ፖሊሲታትን ሕጋጋትን ኣዋጃትን ትግባሪኡ ምቁጽጻር ክግበረሉ ከኣ ክኽእል ኣለዎ። ስለዚ እዚ ሲ ክመቻቻእ እንድሕር ኮይኑ ሲ ብኩሉ መዳያት፣ ብውልቂ ደረጃ፣ ብማሕበር ደረጃ፣ ብመንግስቲ ደረጃ፣ ብህዝቢ ደረጃ፣ ኩሉ ነገር ኩሉ እዩ ክሳገሮ። ከይግበር ዘይከኣል ነገር ከኣኒ ኣይኮነን። እሞ ወይዘሮ ጸጋ ብጣዕሚ ነመስግነኪ፣ የቐንየልና። ከምቲ ኣቐድም ኣቢለ ዝበልክዎ፣ እዚ ኣርእስቲ እዚ ቀሊል ኣርእስቲ ስለ ዘይኮነ፣ እንደገና ብኻልእ መልክዕ እንሪእሉ ዕድል እውን ክንፈጥር ንኽእል ኢና። የቐንየለይ ጸጋ፣ የቐንየለይ። ሕራይ ብስራት፣ ኣብ መደብ ሳይዳ ዓዲምናኪ ምምጻእኪ ብጣዕሚ ነመስግን። ከመይ ኣለኹሞ መጀመርያ? እግዚኣብሔር ይመስገን። ደሓን ደለኺ? ጽቡቕ ኣለኹ። እሞ ከም ሸውሃት መኽፈቲ ሕጽር ዝበለት ሙዚቃ እሞ ስምዕና፣ ሓጻር ዕላል ክንገብር ኢና። እሺ። ከመይ ጌርኪ ኢኺ ኣብ ስነ ጥበብ ዓለም ኣቲኺ? ዝኽብል ከለኹ ዋጣ ጥራሕ ዘይኮነ እንተላይ ክራር። ዋጣ ካልኣይቲ እያ ንዓይ። ካልኣይቲ ማለት ብክራር እያ ጀሚረ። ክጅምር ከለኹ ካብ ህፃንነተይ ክራር እየ ዝፃወት ነይረ። ክራር ክፃወት ከለኹ ከዓ ኣብ ገዛውትና ነይሮም ምሳይ ዝፃወቱ፣ ማለት ምሳይ መተዓቢተይ መብዛሕትኦም ደቂ ተባዕትዮ እዮም። ሕጂ እታ ክራር ናቶም ንሶም ንገዝኦም ስለ ደይወስድዋ ንዓይ ኣቐምጥለይ ኢሎም ህቡኒ እሞ ኣነ ከዓ ኣብ ገዛ ተሓቢኤ ይፃወተላ ነይረ ማለት እዩ። ሕጂ ከምዚ ከሎ፣ ማለት ከምኡ እንዳበልኩ ለሚድያ እታ ክራር ሽዑ ኣብ ውሽጢ ኣትያ ፈትየያ። ኣብ ሓፂር ግዜ ከዓ ተላሚድያ። ከምዚ ክላመዳ ከለኹ ከዓ ካብ ኢዶም ስለ ዝርኢ ዝነበርኩ እምበር ዘላምደኒ ሰብሲ ኣይነበረን ኣብቲ ግዜ እቲ። ናብ ናይ ዋጣ ክምለስ ግን ዋጣ ኣብ ጉጅለ ባህሊ ያታና ትበሃል ኣብ ትሕቲ ነጋሲ ገብረ ድንግል ትእለ ጉጅለ ኣብኡ ምስ ኣተኹ ብክራር እየ ኣትየ። ከም ደራፊትን ክራር ይፃወት ነይረ። ኣብቲ ጉጅለ ኩላትና ናይ ባህሊ ናይ ያታ እዩ ንፃወቶ ፀወታ ማለት እዩ። ሕጂ ሻምብቆ፣ ቤዝ ክራር፣ በዓላ ክራር እውን ዋጣ ኢና ንፃወት ነርና። ሕጂ ናይ ኣጋጣሚ እቲ ዋጣ ዝፃወት ነበረ ካብ ዓዲ ዝመፀ ነይሩ ሓደ ምሳና ካባና ብዕድመ ዕብይ ድብል እዩ። ንዓዲ ገለ ማሕረስ ገለ ኢሉ ከይዱ ገዲፍና ማለት እዩ። መደባት ከዓ ነርና ኣብ ኢንተር ነርና መደብ ዝረአ ዴርሳዕ ናህማን ከምዚ ናይ ሃማደ እዩ ነይሩ እቲ መደብ ማለት እዩ። ሕጂ ድትካእ ሰብ ተሳኢኑ እታ ናይ ዋጣ ባርትስ ጋህ ኢሉ። ሕጂ ዋጣ እንድሕር ደየላ ከዓ እቲ ናይ ባህሊ ልክዕ ኣይመፀልካን እዩ። እሳ ዋጣስ ክትህልዋ ኣለዋ ተባሂሉ። ሕጂ ካልኣይ ነይሩ ሓደ ኢሳቅ ዝበሃል ክራር ዝፃወት ንፉዕ ክራሪስት እዩ። እሱ እንታይ ይብለኒ፣ ዋጣስ ከምዚ ይፍትና ነይሩ። ክራር ይፃወት ኣይፈልጣን እዩ፣ ኣብ ኣስመራ እዩ ተወሊዱ ዓብዩ። ሕጂ ክፍትና ምስ ረኣኸዎስ እንታይ ደኣ ብሎ፣ ዋ፣ ስቕ ኢለ ፍትና ኣለኹ ስለ ዘየለሲ ኣነ ድሕር ክኢልያስ ክኣትዋ ነታ ሃጓፍ ደሎ ገለ ብለኒ። ዋ፣ ኣነ ኸ ደይፍትና ኢለ ከዓ ኣነ ፈቲንያ። ሕጂ ገሪሞ፣ ኦይ፣ እስኺ ደኣ ከመይ ጌርካ ክትክእል እያ ገለ ኢሉኒ። ሕጂ እቲ ሓላፊ ከዓ ከምኡ ክንብልሲ ሰምዐና ኣሎ። ሕጂ ደንደን እስማዒል ማለት ጠርናፍ ዝነበረ ሽዑ። ሕጂ እንታይ ይብል፣ ካብ ክልቴኹም ድኸኣላ ሓንቲ ፕሮሚስ ሓንቲ ነገር ክበኩም ኢልና። ሕጂ ተሃላሊኽና ከምዚ ክበኩም ይበለን። ግን ስቕ ኢልና ተሃላሊኽና። ንዓይ ግን እታ ፕሮሚስ ደይኮነት ኣገዲሳትንስ ከም ስለ ዝነዓቐኒ እየ። ኦይ ንስኺ ደኣ ገለ ምስ በለንስ ከርእዮ እየ ኢለ እየ በቃ ኣትየ ነታ ክስታይ ማለት እዩ። ሽዑ ይፍትና ኣለኹ ማለት እዩ ክሳብ ሕጂ። ኣብ ኣስመራ ኣብ ከባቢ ሜዳ ኤርትራ ኢኺ ተወሊድኪ ዓቢኺ። ገለ ገለ ገጠር ዓብያ ክትከውን ትኽእል እያ ይብሉ። ኣነ ግን እዚኣ ፈልጥ። እቲ ግጥሚ እቲ ዜማ ከመን የዳልወልኪ? እቲ ሰብ ሕጂ ከም ዝደልክዮ ብዙሕ ዋላ ኣብቲ መጀመርታ ክጅምር ከለኹ ብዋጣ ብክራር ክርእየኒ ከሎ እሞ ከዓ ሽዑ ንእሽተይ ነይረ። ዝኾነ ሰብሲ ንዓዲ እዩ ዝሰደኒ። ወይ ካብ ዓዲ እያ መፅያ ገሊኦም ነናቶም ዓዲ ህቡኒ ማለት እዩ። ሕጂ ከምኡ ምባሎም ሓቆም እዮም። ስለምንታይ ኣብ ኣስመራሲ ዝኾነት ደላ ጓል ኣንስተይቲ ዋላ ወዲ ተባዕታይ መብዛሕትኦም ናብ ጊታር፣ ናብ ኪቦርድ፣ ናብቲ ናይ ወፃኢ ሃገራት ዝፈጠርዎን መሳርሒ ሙዚቃ ናብኡ እዮም ዝኣትዉ። ንዋጣ ድግደሰላ የለን። ወራ ኣይፈትዋን እዮም ከማን። ከምዚ ኣብዚ ግዜ እዚ እዘን 2 ዓመት 3 ዓመት እዩ ንዋጣ መቐረታ ትፍለጥ ደላ። እቲ ናይ ቅድምሲ ሕጂ መፅእ ኣሎ። ሕጂ ብኸምኡ ምኽንያት እንታይ ይብሉ ነይሮም? ካብ ዓዲ እያ መፅያ ወይ እውን ከምዚኣ ነናቱ ሰብ ዝዛረብ። እቲ ልክዕ ግን ከም ዝበልክዮ ኣነ ኣብ ሜዳ ኤርትራ ከባቢ ሹቕ ዘሎ ገዛውቲ ኣብኡ እየ ተወሊደ ዓብየ። ክሳብ ጓል 22 ዓመት ዝኾን ከዓ ኣብኡ ተወሊደስ ኣብኡ ነይረ ማለት እዩ። ሕጂ ን3 ዓመት እየ ሓዳር ምስ ፈለኹ ንቲራቮላ ከይደ። ሕጂ እቲ ግጥሚ ዜማ ዝህበኒ ከዓ ኣነ መብዛሕትኡ ክራር ዋጣ ስለ ዝለመድክዋ ባህላዊ ፈቱ እየ፣ ባህላዊ ስራሕ ማለት እዩ። ሕጂ እቲ ባህላዊ ዝህበኒ መብዛሕትኡ ስራሕ ናይ መሓሪ ጠዊል እየ ድወስድ። ኣብ ኣልቡመይ ኣርባዕተ ሓሙሽተ ዝኾና ናቱ ስራሕ ኣለዋኒ። እቲ ካልእ ከዓ ካብ ዝተፈላለዩ ግጥሚ ዜማ ዝሰርሑ ካብኡ ንወስድ ማለት እዩ። እቲ ኣብ ላይፍ ኣብ ዝኾነ ንመርዓ ድዩ ዋላ ንዝኾነ ድፃወቶ ከዓ ኣፅኒዐ ካብቲ ናይ ቅድሚ ሕጂ ዝነበረን ካብቲ ሕጂ ደሎ ሪሚክስ እንዳገበርኩ ይፃወተሉ ማለት እዩ። ንሞያኺ ዝሕግዝ ስልጠና ከ ረኺብኪ ዶ? እወ፣ ቅድሚ 3 ዓመት ትኸውን ኣብ መምህር ባርናባስ መብራህቱ ማለት እዩ፣ ኣብዚ ከባቢ ናቕፋ ሃውስ ኣብኡ ቤት ትምህርቲ ከፊቱ ነይሩ። ናይ 3 ወርሒ ናይ ቮካል ተማሂረ ነይረ። ናይ 3 ወርሒ። ብድሕሪኡ ኸዓ ካብ ፈረንሳ ድመፀት ነይራ ሓንቲ ፃዕዳ፣ ኣብ ጉጅለ ባህሊ፣ ኣብ ትሕቲ ጉጅለ ባህሊ ኣሰር ስለ ዘለኹ ብናቶም ተኣኪብና ኣብኡ ን3 መዓልቲ ገለ ዝኾን ከዓ ኮርስ ወሲድና ነርና ማለት እዩ። ሕራይ መሳርሒ ሒዛ መፂኣ ዕላል ጥራሕ ኮይና ከይብሉ በሊ ጥዕምቲ ዝበልክያ ነዞም ኣጋይሽ ትበቅዕ ዝበልክያ ደርፊ ስምዕና እሞ ኣብ ዕላልና ክንቅፅል። ኣቲ ዑፈይ ዋርየ ሓየታይ ደሪኢኺ ሓየተ ወርዋርየ። ኣቲ ዑፈይ ዋርየ ሓየታይ ደሪኢኺ ሓየተ ወርዋርየ። እንኳዕ እኳ ይወሓድና ህዝቢ ናይ ኤሪትራየ መንእሰይ ኤሪትራየ ኣብዚ ዘለና ኢና ወፃኢ ትነብሩ ኣብ ደገ ትነብሩ ልብና ሓደ እዩ ገጽና ሓደ ሕብሪ ገጽና ሓደ ሕብሪ ለለይ ለለለለ ኳዕ መጸኒ ዝርጉም ጎኒ ምዘን ኣሕዋተይ እኳ ውዒለኒ። ኣኾይ ከይቆረኒ ሓቒፍካ ሕዘነየ ታበዓል ካሮሳ ምለሶ ምለሶየ ከይቆረኒ ጁባኻ ሃበኒ ለለ ለለ ታይ ከሙቐኒ ኩታ ኸበርታ ፍቕርኻ ሕሸኒ ናትካ ጸወታ ተተርኢሰዮ ትሕቲ ኸበርታ ገና እናበልኩስ ወጊሕዶታ ወጊሕዶ ወጊሕዶታ። የቐንየለይ። ኣብቲ ጓይላ ጣቓዒት ክሕውሳ ዝደለያ ወስወስ ዝበላ ነይረን፣ ተሰኪፈን እየን ገዲፈንኦ። ደሓን ኣብታ መወዳእታ ከምኣ ክንገብር። የቐንየልና። ጭራ ዋጣሲ ስነ ጥበበኛ ኣብረሀት ብርሃነን ንዓኽን ጥራሕ እየ ዝፈልጥ። እስኪ ካልኦት ነይረን ዶ ዛንታ ትፈልጥዮ ወይ እንታይ እዩ ርእይቶኺ ብዛዕባ እዚ? ኣነ ኸማን ከምዚ ኣብረሀት ብርሃነ ኣቐዲማ ቅድመይ፣ እሳ ስለ ሒዛታ ዝነበረት ቅድሚ ሕጂ ናታ ምስ ረኣኹ ከም ዝድበልኩ መተሃላለኽተይ ከዓ ስለ ዝረኸብኩ ናይ ኢሳቅ እየ ኣተያ። ከም መሳርሒት ሙዚቃ ኣብ ዓለም ሙሉእ ክተላልየና ትኽእል ዋጣ እያ ካብቶም ኩለን ዘለዋና። ስለምንታይ ተኢልክኒ ከዓ ሓንቲ እያ እዛ ንጥቀመላ ድናስ ብሓንቲ እያ ተሰሪሓ። ኣብ ክራር እንድሕር መፂኺ ሽዱሽተ ሸውዓተ ኣሎ ስልኪ፣ ሓሙሽተ ኣሎ። ሕጂ ዝኾነ ሰብ ንኽፃወታ ኣይተሸግሮን እያ ክራር ከምቲ ኣነ ዝብሎ ማለት እዩ። ዋጣ ግን ሓንቲ እያ መሳርሒታ። ዋላ መብዛሕትኦም ካብ ደገ ድመፁ ክርእይዋ ከለዉ እንታይ ይብሉ? "ሓንቲ ኸላስ ከመይ ኢኹም ትፃወትዋ? ብኸመይ እዩ ኸ?" ምሽ ከምዚ ይገርሞም። ኣብ ርእሲኡ ከዓ ምስ ቫዮሊን ከዓ ደተኣሳስር ኣለዋ። እንድሕር ኣዚኻ እንድሕር መሊኽካዮ ሲ ክተቐንዝወላ ትኽእል ኢኻ፣ ክተስሕቐላ ትኽእል ኢኻ፣ ድላይካ ኢኻ ትገብረላ ማለት እዩ። ሕጂ ንስታ ስለ ዘለዋስ ኣነ ዋጣስ ደፊረን እንተዝሕዝኣ ይብል ንኻልኦት ኣዋልድ። ሕጂ ከምዚ ድበልክዮ ኣብረሀት ብርሃነ ኣላ፣ ስነ ጥበባዊት ኣብረሀት ብርሃነ ዋጣ ትፃወት፣ ኣነ ከዓ ከምኡ ይፍትን ማለት እዩ። ሕጂ ግን ኣብዚ ቀረባ ግዜ ቅድሚ 5 ወርሒ 6 ወርሒ ዝኾነ ሓንቲ ደው ኢላትለይ በዚ ከባቢ መንደፈራ፣ ሓንቲ ሰገን ትበሃል። ከምዚ ኢለሲ ተወዳዲረ ኣብ መደብ ሽንግርዋ እሞ ናትኪ ደጋፊት እየ፣ ንዓኺ ክመስል እየ፣ ንዓኺ ከማኺ ክኸውን እየ ዝደሊ ገለ ኢላትኒ። ኣነ ከዓ ኢለያ ኣጆኺ፣ ዋጣ ክራር እያ ትፃወት። ሕጂ ዝኾነ ነገር እንድሕር ኣሎ ሲ ኣብ ዝኾነ ግዜ ደውለይ፣ ኣስመራ ኣብ ዝመፃ ከለኻ ምፅእኒ ርኸብኒ ክሕግዘኪ ክኽእል እየ ኢለያ። ስለስ ኣለዋ ሕጂ ድፈታትና። ኣብቲ ምጅማር ባዕልኺ ተወዳዲርኪ ተሃላሊኽኪ ከም ዝሓዝክያ ነጊርክኒ። ቁሩብ ከ ኣሰር ዘትሓዘኪ ዘለማመደኪ ኣሎ ዶ? ሕጂ ካብ ወርሒ ከማን ኣይሓልፍኒ እዩ። እዚ ሓድሽ ዑቕባይ ድበሃል ኣሎ፣ ንፉዕ ዋጣ ድፃወት መንእሰይ እዩ። ዝሓለፈ ከማን ኣብ ሽንግርዋ ተወዳዲሩ ነይሩ። ንሱ ጥቓይ ገዛይ ስለ ዝኾነ ኣብ እንዳ ጀርመን ይገዝኡ፣ ኣነ ካብ ቲራቮሎ ይድውለሉ እሞ እሱ መፂኡ የርእየኒ፣ ከም ዝተገበርክያ ፅቡቕ ከም ዝተገበርክያ እናበለ ከዓ እሱ ይምህረኒ ኣሎ። በዚ ኣጋጣሚ ከዓ ከመስግኖ ደሊ ማለት እዩ። ሕራይ ሓንቲ እሞ ኣስምዐና፣ ሰኒ ድዩ ይፋል ክንብል? ሃበና ሃበኒ ኣይትበልዮ፣ ክሳብ ዝሓልፈሉስ ተጸበዮ። ላሎይ ላሎይ ላለየ ላለየ ላለየ፣ ኣይሃብካ ፍቕሪ ማዕዶ ማዕዶ፣ ኣይሃብካ ፍቕሪ ማዕዶ ማዕዶ፣ እግርኻ መሊእካ ዘይትኸዶ፣ ገዛይን ገዛኻን ማዕዶ ማዕዶ፣ ገዛይን ገዛኻን ማዕዶ ማዕዶ፣ ተጸዋዕኩኻ ትሰምዕ ዶ? ላሎይ ላለየ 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 ላለየ፣ ኣብዚ ዓለም መን ኣሎ ነባሪ? ኣብዚ ዓለም መን ኣሎ ነባሪ? ወዲ ሰብ ኣይኹን መንጸርጸሪ፣ ገንዘብ ዘይብሉ ሰብ ድኹም ሓይሊ፣ ብዕራይ ዘይብሉ ሰብ ተታላሊ፣ ሕማቕ ገላጋላይ መቃጠሊ፣ ተስካር ውሉዳይ ይብላዕ ወላዲ፣ ሕነ ንሞት እንከለና ፍቕሪ። ኣብቲ ሓጎሰይ ኣብ ንእሻሸይ ክዕመሞ። ኣደ ቤላ መፂአ ኣለኹ ክብላ ኣሰየ ኣሰና። ለለ ለለለለ ምስ ኮበለለ ልበይ ዘለለ ኣታ ንእሽቶ ክንደይ ትፍቶ። ለለ ኣደይ ሰዓዳ ጓልክን መዓዳ ጓለይ ምዒደ ጅዳ ሰዲደ። ኣነ ሰኒ ሂበኪ ኣለኹ። ሓንቲ ሰኒ ተረኺባ ኣላ። ባርናባስ በዓል ቤትኪ ብጣዕሚ ዕድለኛ ኢኺ፣ እሱ እውን ዕድለኛ እዩ። ሎሚ ዘይመዐደሚና ላዕሊ ክትወፂ ዶ ገለ ወይ ፍርቂ ሰኒ ወይ ኣይፋል ከይብል ኣይዓደምናየን። ስለዚ ኣነ ወናግራም እንድዩ። ኣይትንገርዮ እስኪ፣ ሕመዮ ዒራበይ ከይሰምዓኪ። ይሕግዘኪ ዶ? እወ፣ ሕግዘኒ እዩ። ናይ ሓቂ? ናይ ብሓቂ። ምኽንያቱ እዚ ከምዚ ኣብቲ ናይ ስነ ጥበብ ስርሑ ይኹን ኣብ ኩሉ ነገሩ ልዕለይ ኩሉ ህዝቢ ፈልጦ ማለት እዩ። ብዛዕባኡ ምግላጽ ኣየድልየኒ። ኣብቲ ኣነ ንሱን ዘለናዮ ግን ኣብቲ ሓዳር ማለት እዩ። ጽቡቕ ኢና ንነብር። እንታይ ማለት እዩ ጽቡቕ ንነብር ከዓ? ክብሪ ህቦ፣ ክብሪ ህበኒ፣ ፍቕሪ ህቦ፣ ፍቕሪ ህበኒ። ምሽ ኩሉ ነገር ሲ ከምዚ ሙሉእ ነገር እዩ ማለት እየ። ኣብ ልዕሊኡ ከዓ ነቲ ሞያ ንሱ ጽቡቕ ገይሩ ልዕለይ ስለ ዝፈልጦ እቲ ኣነ ክገብሮ ዘለኒ ይሕብረኒ ማለት እዩ። ቆልዓ ኣላትና ጓል 2 ዓመትን 2 ወርሕን ሃረርታ ባርናባስ ትበሃል። ድሮ ከማን ጀሚራ ኣላ ፒያኖ ክትፃወት። ሕጂ ኣብቲ ግዜ ስራሕ ዘለኒ፣ ኣብቲ ዝገሾ፣ ኩሉ ግዜ ኣብቲ ክዘራረቦ ፀናሕና ሰብኣይን ሰበይትን ሲ ቁሩብ ክብሪ ክህብ ኣለዎ ንሰበይቲ፣ ብዙሕ ነገር ኢና ክንሰምዕ ፀኒሕና። እዚ ክባል ዝፀንሐስ ንባርናባስ ዳርጋ ኣይምልከቶን እዩ። እንታይ ንምባል እየ፣ ኩሉ ነገር ሲ ይርድኦ እዩ። ዋላ ክዳን ከይተረፈ የተሓፅበኒ፣ ፀብሒ ከይተረፈ በብመዓልቲ ኢና ንሰርሕ። እንጀራ ጥራይ ደይስንክት እምበር ኩሉ ነገር ስገብር እዩ። ገዛ ውልውል ገለ። ሕጂ ከምዚ ድበልኬስ ዕድለኛ እየ ኣነ ማለት እዩ። ሕጉስቲ እየ ከዓ በዓል ቤተይ ምዃኑ። ብዛዕባ ምግቢ ከም ዝሰርሕ እኳ ቅድሚ ሕጂ ርእየያ ኣለኹ፣ ጥዒመያ እውን ኣለኹ። ፍልይቲ እያ ከማን፣ ጥዕምቲ እያ። እወ፣ ብጣዕሚ። ሕራይ፣ ብዛዕባ እቲ ስኒት ፍቕሪ ኣለና ዝበልካ ኣምላኽ ይመልኣልኩም። ኣሜን። ጽቡቕ። ብኸመይ ከተማዕብልያ ትሓስቢ? እወ፣ ሕጂ ምናልባት ንዓይ ኣነ ምስ ክራር ስለ ዝዓበኹ ወይ እውን እቲ ናይ ዋጣ ባህሪ ጽቡቕ ገይረ ስለ ዘይፈልጦ ክኸውን ይኽእል እዩ ንዓይ ከቢዳትኒ። ዋላ መብዛሕትኡ ሰብ ግን ብዛዕባ ዋጣ ክዛረብ ከሎ ከባድ ምዃና እዩ ዝዛረብ። እንትርፎ ኣብቲ ከባቢኣ ዝዓበየ ሰብ ንዑ እያ ቀላል። ዋጣ ከዓ ኣብዚ ቀረባ ግዜ ከም ዝብለኪ ዘለኹ ኣወንዚፈያ እንደ ነይረ፣ ኣብዚ ቀረባ ግዜ እየ ድሕዛ ዘለኹ። ስለምንታይ ብዙሕ ስለ ዝመጻኒ ዘሎ። ንምንታይ ደይ ተቐጽልያ? ነተን ካልኦት ድመጻሲ ንምንታይ ተስፋ ደይ ትብየን? ብዓቢኡ ከዓ ኩሉ ሰብ ብኡ ስለ ድፈለጠክስ ክትጠፍኢ የብልክን ንዝብል እየ ናብ ዋጣ ተመሊሰ። ኣብዚ ግዜ እዚ ግን ዳርጋ ዝበዝሐ ግዜ ምስ ዋጣ እየ ደሕልፋ ደለኹ። ሕጂ ከማን ማና ኣብዚ ኣዝየ ድፈትወኪ ጋዜጠኛ ስለ ዝኾንኪ እየ ተዓዲመ ናብዚ ንኽብርኺ ኢለ መፅየ እምበር ክመፅእ ብዋጣ ኣይደልን ነይረ። ስለምንታይ ከማዕብላ እሞ ፅቡቅ ገይረ ሽዑ ሓደ መዓልቲ ገለ ኮንሰርት ድዩ ገለ ክገብር እዩ መደባት ደለኒ። ዋላ ምስ ባርናባስ ሽዑ ከዓ ነምፃኪ እንታይ ፀገም ኣለዎ? ሽዑ ከዓ ግድን። ሕጂ ከማዕብላስ ብዙሕ ነገር እፅዕር ኣለኹ ማለት እዩ። ብስራት ብጣዕሚ ነመስግነኪ፣ የቐንየልና። ከም ዝበልክዮ ምስ ኣማዕበልክያ ከኣ ብሓባር ኣለና። ልክዕ እወ። የቐንየልና በሊ፣ የቐንየልና። ኣብ ስራሕኪ ዓወት ንምነ። ኣሜን፣ የቐንየለይ። ኣነ እውን ብጣዕሚ እየ ደመስግን። ሕራይ፣ ሕራይ። በሉ። የቐንየለይ። Thank you። ኣብ ርሑቕ ኣብ ቀረባ ኮይንኩም መደብ ሸውሃት ሳይዳ ትከታተሉ ዘለኹም ከመይ ቀኒኹም? ኣቐዲመ ምዉቕ ሰላምታይ ከቕርበልኩም ይፈቱ። ቀጺለ ድማ ሎሚ መዓልቲ እንሪኦ ኣሰራርሓ ምግቢ ሰላጣ ዓሳ ክኸውን እዩ። ሰላጣ ዓሳ ከነዳሉ ከለና ኣቐዲመ መጀመርታ ቅድሚ ኣብቲ ስራሕ ምእታወይ ናይ ዓሳ ኣተዓቓቕባ ቁሩብ ሓበሬታ ክህብ ይፈቱ። ዓሳ ምስ ገዛእናዮ፣ ምናልባሽ ንሽዑ ዝኸውን እንተ ደኣ ገዚእናዮ ጸገም የብሉን። ብለሚንን ማይን ጌርና ጽቡቕ ጌርና ሓጺብና ኣጽሪና ክንጥቀመሉ ንኽእል ኢና ማለት እዩ። ምናልባሽ መቐነይና እንተ ደኣ ገዚእና ግን ዓሳ ከምቲ ዘምጻእናዮ ካብ ዕዳጋ እንድሕር ደኣ ስቕ ኢልና ከምኡ ኢሉ ከሎ ኣብ ፍሪጅ ኣቐሚጥናዮ ክንደሊ ከለና ከነውጽኦ ኢና፣ ባክቴርያ ሒዙ መሊሱ ክኣቱ እዩ። መሊስና ከነውጽኦ ኢና፣ ባክቴርያ ሒዙ ከኣ መሊሱ ክኣቱ እዩ። ስለዚ ኣተዓቓቕባ ዓሳ መጀመርታ መስ ኣምጻእናዮ እንተ ደኣ መቐነይና ኢልና ሓሲብናዮ ኮይና፣ መስ ኣምጻእናዮ መጀመርታ ብለሚንን ማይን ጌርና ጽቡቕ ጌርና ሓጺብና ኣጽሪና ኣጸቢቕና ነዝፍፎ። መስ ኣዝፈፍናዮ ኣብ ምስ መኽደኑ ኮንቴይነር ጌርና ከምኡ ጌረ ኣቐሚጠ ኣለኹ፣ ከርእየኩም እየ። ኣብ ምስ መኽደኑ ኮንቴይነር ጌርና ላስቲክ ዋላ እዚ ንምግቢ ንጥቀመሉ ላስቲክ ክንጥቀም ንኽእል ኢና። ስለዚ ብኡ ጌርና እተን ንደልየን ረርብዒ ኪሎ ዲና ክንጥቀም፣ ረርብዒ ኪሎ ጌርና ጽቡቕ ጌርና ኣጽፊሕና ነቐምጦ። እንተ ደኣ ፈፍርቂ ኪሎ ዲና ንጥቀም፣ እተን ንጥቀመለን ሽዑ እታ ንጥቀመላ ዓይነት ምግቢ ጥራይ ቅልጥ ኣቢልና ኣውጺእና ክንጥቀመላ ንኽእል ማለት እዩ። እዚ ድማ ዳርጋ ድልው ምግቢ ኣቐሚጥና ኣለና ማለት እዩ። ምኽንያቱ ኩሉ ነገር ውድእቲ ኮይና ኣብ ዲፍሪዘርና ኣትያ ኣላ ማለት እዩ። ምናልባሽ ፍሪዝ ኣብ ገዛና ዘይብልና ሰባት ከኣ ንሽዑ ዝኸውን ኢና ዓሳ እንገዝእ። ምኽንያቱ ብፍረሹ ገዚእና ብፍረሹ ከኣ ንጥቀመሉ። ዓሳ ኣብ ዝተፈላለየ ኣሕዲርካ ውዒልካ ክትጥቀመሉ ዘይትኽእል ዓይነት መግቢ እዩ። ኣዝዩ እኳ ሃፍታም ዓይነት መግቢ ክነሱ፣ ግናኸ ኣዝዩ ከኣ ጥንቃቐ ዝሓትት ዓይነት መግቢ እዩ። ስለዚ ኣተዓቓቕባ ዓሳ ኣዚና ክንጥንቀቕ ይግብኣና እዩ። ንሰሙን ዝኸውን፣ ንክልተ ሰሙን ዝኸውን ክንገዝእ ንኽእል ኢና፣ ብዘየገድስ ግን ክንዕቅቦ ከለና ምንም ባክተርያ ሒዙ ክኣቱ ከም ዘይክእል፣ እታ እንደልያ ቅልጥ ኣቢልና ኣውጺእና፣ ምሳሕ ዲና ክንደሊ፣ ጥቓ ምሳሕ ምስ ቀረበ፣ ምኽንያቱ ኣዳሊና ኢና ኣቐሚጥናዮ ዘለና። ድራር ዲና፣ ጥቓ ድራር ምስ ቀረበ ኣውጺእና ክንጥቀመላ ንኽእል ኢና ማለት እዩ። ሕራይ እምበኣር ዓሳ ክንዕቅቦ ከለና፣ መርኣዪ ክኾነና እየ። እዚኣ ኣብ ዲፕ ፍሪዘር እያ ጸኒሓ። ምስ መኽደኑ ከኣ ክኸውን ኣለዎ። ኣብ ዲፕ ፍሪዘር ከነእትዎ ከለና ነቲ ካልእ መግቢ ጨና ድዩ ዝተፈላለየ ነገር ከይብክለልና ተኸዲኑ እዩ ክኣቱ ዘለዎ። ኩሉ ዓይነት መግቢ ኣብ ፍሪጅ እነእትዎ መኽደን ዘለዎ እዩ ክኸውን ዘለዎ። እዚኣ ድማ ንህለት ከምዚኣ ገይረ ኣቐሚጠያ ኣለኹ። ሕጂ ከምዚኣ ገይረ ሰሪዐየን ኣለኹ ማለት እዩ። እዚኣ ንሕጂ ንሎሚ መዓልቲ እንድሕር ደኣ ደልየያ፣ ሕጂ ንምርኣይ ደኣ የውፅኤዮ ዘለኹ እምበር ኣብታ ፍሪጅ ከላ ከየውፃእናያ ነታ ንደልያ ዓቐን መግቢ ኣዳሊና ኣቐሚጥናያ ስለ ዘለና ክነውፅኣ ንኽእል ኢና። እዛ ዓሳና እታ ተዓቂባትልና ትፀንሕ ዓሳ ግን ከይወፀት ማለት እዩ። ኣብታ ዲፍሪዘር ከላ ኣውፂእና እታ ንደልያ ኣውፂእና፣ እዚኣ ድማ ንምሳሕ ዲና ንደልያ፣ ንድራር ዲና ንደልያ፣ ንዝተፈላለየ ነገር፣ ነቲ ዝደለናዮ ዓይነት እሞ ከምቲ ዝደለናዮ ዓይነት ጌርና ከነዳልዎ ንኽእል ኢና። ስለዚ ድልው ዓይነት ኣቐሚጥና ኣለና። ዓሳና ከዓ ብደንቢ ከም ዘይብከል ኮይኑ ተቐሚጡ ኣሎ ማለት እዩ። ሕጂ መጀመርታ ዋና ነገር ናይ ዓሳ ኣተዓቓቕብኡ ኣገዳሲ፣ ኣዝዩ ኣገዳሲ እዩ። ዋላ እቶም ምህርቲ ዓሳ እውን እቲ ናይ መንግስቲ ክንከይድ ከለና ምናልባሽ ንስራሕ ዝኸውን ብዝሕ ዝበለ ዓሳ እንተ ደኣ ኣዚዝና፣ እቲ መትሓዚኡ እውን ጽቡቕን ጽፉፍን ክኸውን ከም ዘለዎ ይእዝዙና እዮም። ስለዚ ዓሳ ኣዚና ክንጥንቀቐሉ ዘለና እዩ። ፍሪጅ የብልናን ኢልና ግን ምብላዕ ዓሳ ክንሓድግ የብልናን። ንግዚኡ ኣምጺና ብፍረሹ ተጠቒምና ዝበለጸ ማለት እዩ፣ ጸገም ዘይብሉ ማለት እዩ። ስለዚ በቲ ዘለና ኣብ ገዛና ሲ ኩሉ ዓይነት ድማ ክንረክብ ኣለና ማለት እዩ። ንኽእል ኢና ከዓ፣ ምንም ዘጸግም ነገር የለን ማለት እዩ። ስለዚ ኣተዓቓቕባ ዓሳ ኣብዚኣ ወዲኤ ኣለኹ። ሕራይ፣ መጀመርታ ከምቲ ኩሉ ግዜ እንብሎ፣ ዝኾነ ዓይነት ምግቢ ከነዳሉ ከለና፣ ኣብ ዝኾነ ኣብ ክሽነና ክንኣቱ ከለና፣ እቲ ጽሬት ቀዳማይ ከነዘውትሮ ዘለና እዩ ማለት እዩ። እዚ ኩሉ መዓልቲ ክብሎ እየ፣ ኩሉ መዓልቲ ስለ ዘገድሰና ማለት እዩ። ኣእዳውና ብደንቢ ክንሕጸብ ኣለና። እዛ ካቲም እዚኣ ገይረ ኣለኹ። እዛ ካቲም እዚኣ ለማጽያ ከም ዝጸረየት ከኣ ኣረጋጊጸ እየ ክሕጸብ ዘለኒ ማለት እዩ። ስለዚ ኣነ ተሓጺበ እየ መጽየ ዘለኹ። ከምቲ ኩሉ መዓልቲ ዝብለኩም ይሕጸብ ከኣ ኣለኹ። ሊሊ ጌርና እንተተሓጸብና ዝበለጸ እዩ። ሕጂ ስራሕ ክጅምር እየ። ሰላጣ ዓሳ ኢና ንሰርሕ ዘለና። ሰላጣ ዓሳ ክንሰርሕ ከለና መጀመርታ ኣብ ድስቲ ውሑድ ማይ ጌርና፣ ውሑድ ማይን ጥረ በርበረ ጸሊምን ኣብዚ ቀሪበ ኣለኹ። እቲ በርበረ ጸሊም ክንቅርቦ ከለና ዋላ ክንወቕጦ ከለና ጽቡቕ ጌርና ኣሪና፣ ካልእ ዓይነት ሕውስዋስ ምስ ዓይነት ቀመማት ስለ ዝቕረብ፣ እቲ ዝኾነ ነገር ናቱ ዝተሓወሶ ኣሪና፣ ሓጺብና፣ ኣንቂጽና ኢና ክንወቕጦ ዘለና። ሕጂ ድማ ከምኡ ገይረ ቀሪበዮ ኣለኹ ማለት እዩ። ስለዚ እንታይ ኢና ክንስኽትት ሕጂ? ንእሽቶይ ውሑዳት ማለት እዩ፣ ጥረ በርበረ ጸሊምን ጽማቕ ለሚንን ጌርና ክንስኽትታ ኢና ማለት እዩ። ቁሩብ ማይ፣ እቲ ዓሳና ክሰትዮ ዝኽእል ማይ ኢና ነዳሉ። ቁሩብ ማይ ክሰልጠና ንእሽተይ ኣውዒያ ጸኒሐ ኣለኹ። ሕጂ ድማ መሊሳ ትውዕላ። ዝኾነ ዓይነት ምግቢ ክንሰርሕ ከለና ማዕረ ማዕሪኡ ድማ ማይ ክንስኽትት ይግብኣና እዩ። እስከ እዛ ለሚን ከቆርጻ እየ። ስለዚ ኣነ በዚኣ ገይረ ይጸሙቕ ኣለኹ። ብዘለና ዓይነት ጌርና ግን ክንጸሙቕ ንኽእል ኢና ማለት እዩ። ስለዚ ኣብ ገዛና ብዘሎ ጌርና ለሚን ክንጸሙቕ ንኽእል ኢና። ኣነ ኩላ እታ ጽማቕ ክጥቀመላ ስለ ዝደለኹ በዚኣ ገይረ፣ እዚኣ ድማ ምሳይ ስለ ዘላ ይጥቀም ኣለኹ። ለሚን ግን ኣብ ገዛና ብዘሎ ጌርና ብብኬሪ ክንጸምቆ ንኽእል፣ ከምዚ እውን ኣሎ፣ ማንዋል እውን ክንጸምቆ ንኽእል። ብዘለና ኣብ ገዛና ብፋርኬታ ጌርና እውን ክንጸምቆ ንኽእል፣ ኣለስልስ ኣቢልና። ሓራይ፣ በርበረ ጸሊም ምሳ ኣትያታ ኣላ። ንእሽተይ ጽማቕ ለሚን ድማ ዋላ ሓደ ማንካ ጣውላ ጽማቕ ለሚን ክንገብረላ ንኽእል ማለት እዩ። ስለዚ ጥረ በርበረ ጸሊምን ጽማቕ ለሚንን ቁሩብ ውሑድ ማይ፣ ምኽንያቱ ዓሳና ክውድኦ ዝኽእል ማይ ጌርና ኢና ንስኽትቶ። እዚ ዓሳ ብማይን ብጽማቕ ለሚንን ኣጽሪና፣ ሓጺብና፣ ኣፍርይ ኣቢልና መቲርና ቀሪብናዮ ኣለና ማለት እዩ። ስለዚ ኣብ ዝፈልሐ ማይ ኣእቲና፣ ቀጺልና እቲ ኣብኡ እነእትዎ ቀመማት ኣሕቢርናዮ፣ ኣወሃሂድናዮ ክንጸንሕ ኢና፣ ዓሳና ክሳብ ዝበስለልና። ሓደ ሽጉርቲ ቀይሕ ብደቂቕ ዝተመትረ፣ ሓደ ማንካ ጣውላ ካብዚ ክንጥቀም ኢና ማለት እዩ። ሽጉርቲ ጻዕዳ፣ ሓደ ጉዕ በርበረ ብደቂቕ ዝተመትረ፣ ክልተ ማንካ ጣውላ ፐርሰሜሎ ብደቂቕ ዝተመትረ። ደሓር እዚ መቐረቢ ደኮሬሽን ክኾነና ኢና ቀሪብናዮ ዘለና። ሓደ ዓካር ሽጉርቲ ቀይሕ ወይ ድማ ክልተ ማንካ ጣውላ ሽጉርቲ ቀይሕ ብደቂቕ ዝተመትረ። ሽጉርቲ ጻዕዳ ኸኣ ሓደ ማንካ ጣውላ። ሓደ ማንካ ጣውላ ኸኣ ጉዕ በርበረ ብደቂቕ ዝተመትረ። ሓደ ማንካ ጣውላ ጽማቕ ለሚን፣ ፍርቂ ኩባያ ኸዓ ዘይቲ። ዘይቲ ኦሊቭ እንተተጠቒምና ኩሉ ግዜ ጽቡቕ እዩ። ዘይቲ ኦሊቭ ምጥቃም ብፍላይ ሕጂ ኣብዚ ዘበን እዚ ዳርጋ ተመሳሳሊ እዩ ኮይኑ ዘሎ። ኣብቲ ዘይቲ ኦሊቭ ዘሎ ጥቕሚ ኸዓ ማእለያ የብሉን። ምኽንያቱ ኣዝዩ ጠቓሚ ኮለስትሮል ኣለዎ። ድማ ንዝኾነ ነገር ዘይሃሲ እዩ። ስለዚ ዘይቲ ኦሊቭ ክንጥቀም፣ ዝኾነ ዓይነት ዘይቲ ኣብ ቤትና ንጥቀምሲ ዘይቲ ኦሊቭ ክንጥቀም ንኽእል ኢና ማለት እዩ። ብፍላይ ከዓ ጥዕናና ክንሕልው እንደሊ ሰባት ዘይቲ ኦሊቭ እንተተጠቐምና ዝበለጸ እዩ። እዚ ግን ምስ ርካብን ሰኣንን ዝኸይድ ኣይኮነን። ኣብዚ ግዜ እዚ ተመሳሳሊ ዳርጋ ኮይኑ ኣሎ። ደሓር ካብ ዳብል ጎዳኢ ዘይቲ ፍርቂ ጠቓሚ ዘይቲ ክትጥቀም ኣዝዩ ኣገዳሲ እዩ ማለት እዩ። ስለዚ ኣነ ዘይቲ ኦሊቭ ይጥቀም ኣለኹ። ርብዒ ኩባያ ዘይቲ ኦሊቭ ተጠቒመ ኣለኹ። ኩባያ እንብለን እዘን ኣዛን ናይ ቀደም ኣዛን ኢልና እንጽውዐን ኩባያ እየን ማለት እዩ። ስለዚ ኣነ ርብዒ ኩባያ ዘይቲ ኦሊቭ ተጠቒመ ኣለኹ። እስኪ ዓሳና ክንሪኦ ኢና። ሕራይ ዓሳና ቀሪባ እያ። ሓንሳብ ጸኒሕና ከነውርዳ ኢና ማለት እዩ። ሕራይ ሽጉርቲ፣ ቀይሕ ሽጉርቲ ጻዕዳ፣ ጉዕ በርበረ፣ ፐርሰሚሎ፣ ክልተ ማንካ ጣውላ ፐርሰሜሎ። ስለዚ ሽጉርቲ ቀይሕ፣ ሽጉርቲ ጻዕዳ፣ ጉዕ በርበረ፣ ፐርሰሜሎ፣ ቁሩብ ጨው። ጨው ኩሉ ግዜ ሓይልና ኣብ ምውሓድ፣ ምኽንያቱ ጨው ዝወሓዶ ዝደልዩ ሰባት እውን እንተሃልዮም ምእንቲ ምግብና ደስ ኢልዎም ክምገብዎ ብጣዕሚ ኣብ ጨው ኩሉ ግዜ ክንጥንቀቕ ይግብኣና እዩ። ስለዚ ኩሉ ኣስቤዛና ኣብ ዕሙቕ ዝበለ ኣቕሓ ሓዋዊስና ቀሪብናዮ ኣለና። ኣብ ምብሳል እዩ ዓሳና ድማ ኣብ ጽፍሕ ዝበለ ሸሓኒ ጌርና ኣመላኺዕና ንምግቢ ክንቅርቦ ኢና ማለት እዩ። ዓሳ ሃብቲ ናይ ባሕርና እዩ ኸዓ፣ ስለዚ ኣዚና ክንጥቀመሉ ይግብኣና እዩ። ንጽማቕ ለሚንን ጌርና ዝሰኽተትናያ ዓሳና ኣብ ምብሳል እያ ዘላ ማለት እዩ። መሲላትልና ኣላ። ማያ ከም ትውድእ ጌርና ኢና ቁሩብ ማይ ጌርና ንስኽትታ። ማያ ምስ ወድእ መሰበለትልና፣ ምስል ምስ በለትልና ከነውርዳ ኢና ማለት እዩ። ሕራይ ዓሳና በሲላ ኣላ። ስለዚ ሕጂ ነውርዳ ኣለና ማለት እዩ። ሰላጣ ዓሳ ስለ ዝበልናዮ ንእሽተይ ኣህድእ ኣቢልና እንተቐሪብናዮ ዝበለጸ እዩ። ግን ዓሳ ኩሉ ግዜ ብፍረሽ ክንጥቀመሉ ኸዓ ጽቡቕ እዩ ማለት እዩ። ስለዚ ሕጂ ክሰልጠና ክግልብጣ እየ። ካልእ ግዜ ግን ኣህድእ ኣቢልና ንእሽቶይ እንተገልበጥናዮ ዝበለጸ እዩ። ምኽንያቱ ሰላጣ ዓሳ ኢና ንሰርሕ ዘለና ማለት እዩ። ሕጂ ክግልብጣ እየ። ጽፍሕ ዝበለ ስለዚ ዓሳና ህድእ ምስ በለልና እቲ ሽጉርቲ ቀይሕ፣ ሽጉርቲ ጻዕዳ፣ ጉዕ በርበረ፣ ፐርሰሜሎ፣ ቁሩብ ጨው፣ ዘይቲ ድማ ርብዒ ኩባያ ዘይቲ ኦሊቭ ዝተጠቐምናሉ ብሓንሳብ ሓዋዊስናዮ ጸኒሕና ዘለና። ሕጂ ኣብ ልዕሊኡ ህድእ ኢሉልና ኣሎ። ኣብ ልዕሊ እቲ ዓሳ ጌርና ኣጸባቢቕና ንምግቢ ከነዳልዎ ኢና ማለት እዩ። ከምዚኣ ጌርና ምስ ኣዳለናያ፣ ምግቢ ኩሉ ግዜ ደኮሬሽን ጌርና ኣመላኺዕና ክንቅርቦ ከለና ኩሉ ግዜ ንሸውሃት ይኸፍት እዩ ማለት እዩ። ደስ ኢሉካ ኢኻ ትበልዖ። ስለዚ ኣመላኺዕና ኣጸባቢቕና ብፐርሰሜሎ ብኮሚደረ ኣመላኺዕና እንታይ ክንገብር ኢና? ንምግቢ ክንቀርባ ኢና ማለት እዩ። በብግዜኡ ድማ ዓሳታት ብዙሕ ዓይነት ኣሰራርሓ ዓሳ ክንመሃር ስለ ዝኾንና በብግዜኡ ድማ እንዳ ገለጽናዮ ክንከይድ ኢና። ምኽንያቱ ናይ ዓሳ ተገሊጹ ዘይውዳእ ሃፍቲ እዩ ዘለዎ ማለት እዩ። እዛ ምግቢ ከምዚኣ ጌርና ቀሪብና ንምግቢ ነዳልዋ። እዚኣ ወይ ከም ካልኣይ ምግቢ ኢና ክንጥቀመላ ንኽእል። እንተ ደኣ ደሊና ድማ ቀዳማይን ካልኣይን ኩሉ ኮይና ንሳ እንተ ደኣ ወዲእና ብኣኣሲ እኹል ዝኾነ ትሕዝቶ ዘለዋ ምግቢ እያ ማለት እዩ። እቲ ኣብ ልዕሊኡ ጌርናዮ ዘለና ቀመማት እውን ሽጉርቲ ቀይሕ፣ ሽጉርቲ ጻዕዳ፣ ጉዕ በርበረ፣ ፐርሰሜሎ፣ እዚ እውን ንባዕሉ ብማዕድናትን ቫይታሚናትን ኣዝዩ ሃፍታም ትሕዝቶ ዘለዎ ማለት እዩ። እስከ ሕጂ ክንጥዕሞ ኢና። ይገርመኩም፣ ኣዝዩ እዩ ጥዑም። በቃ ኣዝዩ ጥዑምን ሃፍታም ትሕዝቶ ዘለዎን ብውሕድ ወጻኢታትን ኣዳሊና ኣለና ማለት እዩ።